ይኣክል፣ ይኣክል፣ ሓያል ማዕበል ይኣክል፣ ሓፋሽ ህዝቢ ዝውክል፣ ንኤርትራ ዘማእክል። ይኣክል፣ ይኣክል፣ ሓያል ማዕበል ይኣክል፣ ሓፋሽ ህዝቢ ዝውክል፣ ንኤርትራ ዘማእክል። እዚ መደብ እዚ ሓልዮት ባይቶ ይኣክል ሕቡራት መንግስታት ኣሜሪካ ክፍሊ ጎስጓስን ውደባን ዝዳሎ ኮይኑ፣ ሰሙናዊ ኣብ ራድዮ ኤረና ዝመሓላለፍ መደብ እዩ። إذاعة إرينا، صوت مستقل لإريتريا. ውሽጣዊ ግጭት ብግዳማዊ ኲናት ኣይዕገስን። ጠለይ ጠለይ ትብል ዘላ ሃገረ ኢትዮጵያ መን ይሙት ኣብዛ እዋን እዚኣ ኣብ ቀይሕ ባሕሪ ዋንነት ክህልወኒ ኣለዎ ኢላ ፈፈው ክትብል? ንምዃኑኸ የመልክዓላ ዶ? ጉዳይ ሕግን ጉዳይ ስርዓትን ጉዳይ ሉዓላውነትንከ ከመይ ኣቢላ ዘይሓሰበትሉ? ኣብ ኣዲስ ኣበባ ዝመደበሩ መንግስቲ ኢትዮጵያ ካብታ ከተማ ውፅእ ኢሉ ጸጥታ ከውሕስ ኣዝዩ ዝጽገም ዘሎ ክነሱ ናብ ቀይሕ ባሕሪ ምቁማቱ እሞ ድማ ንሓንቲ ሉዓላዊት ሃገር ጥሒሱ ዝኸይድ ወራር ክገብር ምድላዩ ናይ ነገር ሰብ ጥዕና ክኸውን ከቶ ኣይክእልን እዩ። መንግስቲ ኢትዮጵያ ኣብ ክልላት ትግራይን ኣምሓራን ከምኡ እውን ኣብ ክልል ኦሮሚያ ዘለዎ ጽልዋ ኣዝዩ ድሩት ኮይኑ ንህዝቡ ኣብ ሓደ ዘይጠርነፈን ሰላም ዘየውሓሰን ኪኖ ባሕሪ ዝኸይድ ቁጽጽር ምድላዩ ተወሳኺ ጸገም ካብ ምዕዳም ሓሊፉ ፋይዳ ክርከቦ ዝኽእል ኣይኮነን። ኮይኑ ግን ፖለቲካዊ ዓቕሊ ጽበት መንግስቲ ኢትዮጵያ ነቲ ተመቓቒሉ ዘሎ ውሽጣዊ ጸገማት ሃገሩ ናብ ግዳም ኣጠሚትካ ኣብ ሓደ መርገጺ ንምምጽኡን ኲናት ሓድሕድ ንምህድኡን ተባሂሉ ዝኸይድ ዘሎ ሓደን ቀንድን ካብቲ መናውራታት እዩ። እንተወሓደ ኣብ ሰለስተ ክልላት ተኸፋፊላ ትርከብ ዘላ ሃገረ ኢትዮጵያ ክልላታ ክሳብ ናይ ገዛእ ርእሰን ሰራዊት ዝውንናን ዘይተመለሱ ሕቶታት ዘለወንን ከም ሓውሲ ሃገር ኮይነን ዘለዋ እየን ንምባል ዘድፍር እዩ። ስለዚ ነቲ ማእኸላይ መንግስቲ ኣብ ምሕደራ ስልጣኑ ጸቕጢ ከሕድራሉ ናይ ግድን ይኸውን። እምበኣርከስ ምብትታን ዘንጸላልዋ ዘሎ ኢትዮጵያ ንኤርትራ ከም መህደሚ ወይ ድማ ከም ገንሸል ጌራ ከተቕርባ ናይ ግድን እዩ ክኸውን። ኤርትራ ገንሸል ንምግባራ ዝተመርጸሉ ምኽንያት ምድህሳሱ ድማ ዘድሊ መስለኒ። ኤርትራ ብጎበጣ ኣካል ኢትዮጵያ ምንባራ ከም ሓደ ምኽንያት ዝውሰድ ይኹን እምበር፣ እቲ ቀንዲ ምኽንያት መበገሲ ናይዚ ደግሲ ጎበጣ ባሕሪ እቲ ኣብ ወንበሩ ዓኪሱ ዘሎ ውልቀ መላኺ ሃገርና ኢሳያስ ኣፈወርቂ እዩ። እምበር ሓሻካ ኣብይ ኣሕመድሲ ኣብ 2018 ውዕል ኣልጀርስ ሙሉእ ብሙሉእ ተቐቢለዮ ኣለኹ ኢሉ ብዕሊ ነጊሩ ነይሩ እዩ። እዚ ማለት ድማ ኤርትራ መሬት ምስ ባሕራን ክልላት ኣየራን ከኽብሮም ድልው እየ ማለቱ እዩ ነይሩ። ኣይተ ኢሳያስ ግን ንጥሙሕ ተንኮላቱ መዋገዪ ንምግባሩ ዶብ ተሓንጺጹ እቲ ምዕራፍ እቲ ክዕጾ ኣይፈቐደን። ኢትዮጵያ እዚ ሕጂ ወግሐ ጸብሐ ዓሰብ ዓሰብ ትብሎ ዘላ ብሶማል ኣቢላ ዝፈተነቶ ምስ ፈሸላ ምዃኑ ምግንዛብ የድሊ። ስለዚ እዚ ምቁማት ናብ ወደብ ዓሰብ ዝሕብሮ እንተሎ ኢትዮጵያ ዓቕሊ ኣጽቢባ ምህላዋ ዘመላኽት እዩ። እቲ ብኣይተ ኢሳያስ ንኢትዮጵያ ተኣትዩላ ዝነበረ መብጽዓን ውዕልን ኣፍደገ ባሕሪ ኣብ ዕጹው ማዕጾ ምስ በጽሐ ኣብይ ኣሕመድ ኣብ ቅድሚ ህዝቡ ሒዝዎ ዝቐርብ ፍረ ብዘይምርካቡ ዓቕሉ ከጽብብ እምበኣር ናይ ግድን እዩ። ኢትዮጵያ ናይ ህዝባ ሓድነት፣ ናይ ሃገራ ድሕነት፣ ጉዳይ ጸጥታኣን ቀዳምነት ሂባ ብስልጡን ኣገባብን ብቕንዕናን ምስ ኩለን ክልላት ኣብ ጣውላ ኮፍ ኢላ እንተትመያየጥ ዝሓሸ ፍታሕ መምጽኣላ ነይሩ። ኣብ ልዕሊ እቲ ዘሎ ጸገም ተወሳኺ ንኲናት ክትጎሳጉስ ምምራጻ ግን ብሓቂ ዘተሓሳስብ ጉዳይ እዩ። ኢትዮጵያ ውሽጣዊ ጸገማታ ናብ ደገ ብምጥማት ሓድነታ ከተረጋግጽ ምህቃና ድማ ቁስልኻ ሓቢእካ መድሃኒትካ ከም ምድንጓይ ዝረአ። እዚ ንውሽጣዊ ጸገማትካ ንግዳም ብምጥማት ከተዐግሶ ይከኣል እዩ ዝብል ሜላ ቅድሚ ሕጂ ተፈቲኑ ዘይሰርሐ እዩ። ኢትዮጵያ ብዛዕባ ኤርትራዊ ቀይሕ ባሕሪ ብተደጋጋሚ ንህዝባ ናይ ፈጠራ ታሪኽ እንዳሰንዐት ክትነግሮ ብዙሕ ሃሊኻ እያ። እታ ሃገር ቅድሚ ሕጂ ኣብ ትሕቲ ባዕዳውያን ገዛእቲ ካብ ዘይወደቓ ሃገር ሓንቲ እያ እንዳተባህለት ክትጀሃር ትጸንሕ እሞ ግልብጥ ኢላ ድማ ወደብ ዓሰብ ኣካል ኢትዮጵያ እዩ ነይሩ ትብል። እዚ ስነ ሞገት እዚ ሓሶት ካብ ምዃን ሓሊፉ ብህዝቢ ኢትዮጵያ እውን እንተኾነ ተቐባልነቱ ኣዝዩ እንዳማህመነ እዩ ዝኸይድ ዘሎ። ስለዚ ኣብዚ እዋን እዚ ምትሕሓዝ ቀይሕ ባሕርን ኢትዮጵያን ነይሩ እንዳተባህለ ፈጢርካ ምትራኽ ፍጹም ዘእምን ኣይኮነን። እዛ ሕጂ መሬት ከም ዝጸበባ ቁጽሪ ህዝበይ በዚሑ እዩ ትብለና ዘላ ሃገረ ኢትዮጵያ፣ ድሕሪ ናጽነት ኤርትራ ንኣስታት 30 ዓመታት ወደባት ኤርትራ ተሓሪምዋ ክነሱ ኣብ ቁጠባኣ ግን ክሳብ ክንድቲ ጸገም ኣየጋጠማን። እኳ ደኣ ዝምስገን ቁጠባዊ ዕቤት ከተመዝግብ ጸኒሓ እያ። ኮይኑ ግን ሕርያ ናይቲ ማእኸላይ መንግስቲ ኣብ ክንዲ ነቲ ዝተጀመረ ምዕባለ ዓቂቡ ዝኸይድ ብትንሳኤ ደግሲ ምውናን ባሕሪ ተደናጊሩ ኣንፈት ዕንወት እዩ መሪጹ። ኣብ ክንዲ ምስ ዝምዕብሉን ብሕግን ብስርዓትን ዝተቐየዱ መራሕቲ ምምሕዛው ምስ ሓደ ቀይዲ በተኽ መራሒ ንህዝቢ ዘየርብሕ ምሕዝነት ተመሪጹ። ዕሉል ኢሳያስ ናይ ነዊሕ እዋን ታሪኽ ጥልመትን ታሪኽ ህልኽን ከምኡውን ታሪኽ ረጽሚ ምስ ጎረባብቲ ከም ዘለዎ እንዳተፈልጠ፣ ኮታስ ባሕሪ ዝርከበሉ ጥራይ ይኹን እምበር ዝደለ ይኹን ብዘስምዕ ዘይፍትሓዊ ሕርያ ፖለቲካ ኢትዮጵያ ኣብ ሕንፍሽፍሽ ተሸሚሙ። ንህግደፍ ዝመርሕ ዘሎ ውልቀ ሰብ ኣብ ልዕሊ ህዝቡ ዘውረዶ ሃስያ ምስ ናይ ከም በዓል ሂትለር ዝዳረግ ክነሱ፣ ኢትዮጵያ ግን ግዲ ከይገበረት ነቲ ብደም ዝጨቀወ ኣእዳው ኢሳያስ ሰላም ኢላ ብቐይሕ ምንጻፍ ተቐቢላቶ። ኮይኑ ድማ ውጽኢት ናይቲ ምሕዝነት ኣብ ኤርትራውያን ዝወረደ ኣደራዕ ኣብ ኢትዮጵያ ክድገም ግዜ ኣይወሰደን። ኢሳያስ ዝረገጻ ኢትዮጵያ ድማ ከም ሕሱም እንሆ ክሳብ ሕጂ ትደሚ። ነቲ መብጽዓ ምውናን ቀይሕ ባሕሪ ቃል ዝኣተወሉ መራሒ ድማ ነዲኻ ማይ ውረደላ ኢሉ ኣብ ጎልጎል ገዲፍዎ ከደ። ኣብይ ኣሕመድ ኣይ ባሕሪ ረኺቡ ኣይ ሰላም ረኺቡ እንሆ ከም ዘይቀሰን ኮይኑ ይርከብ። ኣብ ቦታ ኣብይ ኮይኑ ንዝዕዘብ ሰብ ኣብይ ኣሕመድ ኣብ ልዕሊ ኢሳያስ ኣፈወርቂ ክህልዎ ዝኽእል ስምዒት ሕነ ምፍዳይ ብቐሊሉ ክርዳእ ይኽእል። ከመይ ደኣ እቲ በፍቅር ተደምረናል እንዳበለ ተተስፍዩን ከም ምእዙዝ ቆልዓ ቡንን ቁርሲ ቡንን ዘዝውር ዝነበረ ሰብ ብኢሳያስ ክጥለም ከሎ ከመይ ደይስምዖ? ደጊም ግን እዚ ህግደፋውያን ቆልዓ በሻሻ እንዳበሉ ዘቆናጽብዎ ዘለዉ ሰብ ሕነ ክፈዲ ብላዕልን ብታሕትን ቁርሲ ቡን ዘይኮነስ ረመጽ ክዕድሎም ክዳሎን ክፍክርን ምርኣይ ከመይ ኣቢሉ የገርም። ግደ ሓቂ ግን ካብ ህልኽን ዘይናትካ ምድላይን መድሃኒት ውሽጣዊ ጸገማት ክረክብ እየ ኢልካ ምሕሳብ ኮንቱ እዩ። ሰላም ቅነ፣ ኣለም ሰገድ፣ ከተማ ሲያትል፣ 19 መጋቢት 2025። ይኣክል፣ ይኣክል፣ ሓያል ማዕበል ይኣክል፣ ሓፋሽ ህዝቢ ዝውክል፣ ንኤርትራ ዘማእክል። ይኣክል፣ ይኣክል፣ ሓያል ማዕበል ይኣክል፣ ሓፋሽ ህዝቢ።